ፖሊስ ጀርመን ሎሚ ሒዝዎ ዝወፀ ሓደ ሓበሬታ ኣሎ። እዚ ሓበሬታ እዚ ድማ ብዛዕባ እቲ ኣስካሕካሒ ዝኾነ ፍጻሜ ማለት እውን ክልተ ኢዳ ቆሪጾም ናብ ስፓልቲ ዝደውረይዋ ኤርትራዊት ሓፍትና ሎሚ ድሕሪ ክንደይ ምርመራ ላፍቲ መዓስከር ብምኻድ ኣብቲ ውሽጢ መዓስከር ብዙሕ ምስጢራት ረኺቡ እናተባሃለ እዩ። እዚ ምስጢራት እዚ ድማ ምስቲ ኣፍቃሪኣ ወይ ድማ ቀቲልዋ ተባሂሉ ዝጥርጠር ዘሎ ሰብ ክብ ከም ዘለዎ እውን ሎሚ ተጎሊህሎ ማለት እዩ። ተወሳኺ ድማ ኣብቲ ሓደጋ ዝፍጸመሉ እዋን ካብቲ መዓስከር ለቂቆም ዝኸዱ ኣካላት እውን ኣለዉ። ስለዚ ድማ ናይ ሓፍትና እዚኣ ኣቀታትላ ምስቶም ሰባት እዚኦም እውን ዝምድና ከም ዘለዎም ከምኡ ድማ ምስቲ ኣፍቃሪኣ ይቀቲልዋ ተባሂሉ ዝጥርጠር ዘሎ ኣካል እውን ልዑል ዝኾነ ቅርርብ ካብ ዘለዎም ሎሚ ተጸኒዑ ዘሎ። ስለዚ እዚ እንታይ ይመስል ንዝብል ሙሉእ ትሕዝትኡ ናባኹም እነብሎ ንኸውን። እስካብ መጨረሻ ሓቢርኩምና ጽንሑ። ነዚ ቻነል ናዚ ሓደሽ ዝኾንኩም ሰብስክራይብ እናወልኩም አባላትና ላይክ ሼር እናወልኩም መደባትና እስካብ መጨረሻ ሓቢርኩምና ጽንሑ። ባርከስ ፖሊስ ጀርመን ድሕሪ ክንደይ ምርመራ ሎሚ ጽቡቕ ሓበሬታ ረኺቡ እናተባሃለ እዩ። ጽቡቕ መበልዩ ምኽንያት ድማ ናይ ሓፍትና እዚ ኣቃታትላ ሸለል ተባሂሉ ከይተርፍ ተባሂሉ ኣብ ኩሉ ስጋኣት ዝነበረ እንትኸውን ነገር ግን ብግቡእ ከም ዝከታተሉ ዘለውን ጽቡቕ ዝኾነ ሓበሬታ እናረኸቡ ከም ዝኸዱ ዘለው ግን ሎሚ ኣብቲ ጽሑፎም ገሊጾም ኣለዉ። እዛ ሓፍትና እዚኣ ከም ዝፍለጥ ኣብ ኢትዮጵያ ድሕሪ ምንባር ፕሮሰስ ገይሩ እዩ እቲ ኣፍቃሪኣ ተባሂሉ ዝጽዋዕ ወሲድዋ ናብ ጀርመን ካብ እትኸይድ ድማ ዓመት እያ ገይራ። ኣብቲ ዓመት እዚ ድማ ማለት እውን ኣብ መዓስከር እውን ነይራእያ ብደገ እውን ገዛ ከም ዝነበራ ማለት እውን ናይቲ ኣፍቃሪኣ ዝበሃል እዚ መነባብራ ድማ ንዝተወሰነ ሰዓታት ጽቡቕ ከም ዝነበረን ዝተፈላለዩ ሰባት ድማ ናብኦም ኸይዶም ይዕርፉን ከምኡ ድማ ዝቆንኡሎም እውን ብሓደ ሓደ ወገናት ከም ዝነበሩ እዩ ሎሚ እናተገለጸ ዝርከብ። እዚ ድማ ኣብ ላይ ዝተዘረበ ዘረባ እዩ ብማሕበራዊ ሚድያ ኮይኖም እቶም ተወለድቲ ኤርትራ ነበርቲ ሃገር ጀርመን ዝኾኑ እናኣለሹ ዝርከቡ እንትኾኑ ብዙሓት ሓበሬታታት ድማ ማሕበራዊ ሚድያ እናወፀ እዩ ዝርከብ ማለት እዩ። ባርከስ እዛ ሓፍትና እዚኣ ጽቡቕ ህይወት እናነበረት ከም ዝነበረት ዝተሓበረ እንትኸውን ነገር ግን ድማ ድሕሪ ግዜታት እቲ ርክቦም ናብ ጽቡቕ ዘይኮነ ደረጃ እናኸደ መምጽኡ ግን ብቀረባ መሓዛ እየባሃሊት ተረጋጊጽሎ ማለት እዩ። ባርከስ እዚ ክኸውን ዝኽኣለ ማለት እውን ፖሊስ እቲ ጀርመን ድሕሪ እተን ክልተ ኢድ ምስ ረኸበን ናብቲ ምርመራ ምስ ወሰደን ኤርትራዊት ምዃና ምስ ተፈለጠ ድሕሪ ድማ ኣብ መዓስከር እትነብር ምዃና ምስ ተፈለጠ ካብዚ ብዝተበገሰ ባርከስ ሎሚ ፖሊስ እቲ ጀርመን ናብቲ መዓስከር ኸይዱ ብዙሕ ሓበሬታን ከምኡ ድማ ምስጢር ዝወላቶምን ሒዙ ተረኺቡ ዘሎ። እዛ ሓፍትና እዚኣ ክልተ ኢዳ ተቆሪጻ ኣብ ሰረኸበትሉ እዋን እቶም ፖሊስ ጀርመን ኣብቲ ከባቢ ወይ ድማ ሓደጋ ዝተፈጸመሉ ከባቢ ንኣስታት 22 ሰዓታት ኣለሻ ብምግባር ካሊእ ኣካላት እንተረኸቡ ኢሎም እዮም ተጸብዮም ነይሮም። ካሊእ ኣካላት ግን ኣይተረኸበን። ምንም ዓይነት ምልክት ካብዘን ክልተ ወጻኢ እውን ዝረኸቡ ሓበሬታ የለን። ነገር ግን ናብቲ መዓስከር ዘምርሕሎም ምስጢር እውን ናይዚ ኣብዚኒኦ ድሃይ ምስኣና ወይ ድማ ካሊእ ኣካላታ ብዘይ ምርካቡ ክኸውን ይኽእል እዩ እናተባሃለ ዝግለጽ ዘሎ። እዞም ናይ ሕጊ ኣካላት ናብቲ መዓስከር ምስኸድ ግን ብጣዕሚ ብዙሕ ዝኾነ ሓበሬታ እዮም ረኺቦም ነይሮም። ቅድሚ ዝተወሰነ መዓልቲ ኣብ ጽሑፋቶም ማለት እውን ዝረኸብኩሞ ሓበሬታ ወይ ድማ ኣንፈትሓውና እናወሎ ዝነበሩ እንትኾኑ ብዙሓት ኤርትራውያን ድማ ምስ ሰብኣያ ስምምዕ ከም ዘይነበራ ከምኡ ድማ ካሊእ ኣፍቃሪት ሒዙ ከም ዝነበረ ብዙሓት ሓሳባት እንዳገለጹ ነይሮም እዮም። ነገር ግን እዚ ሓሳብ እዚ ሎሚ በአካል ሓቂ ምዃኑ አረጋጊጾም ኣለዉ እናተባሃለ ዘሎ ክብረ ሰማዕትና ቅድሚ ዝተወሰነ መዓልቲ ብዝገበርዎ ተፍትሽ ነታ ኣብ ኣፍ ደገ ቤተክርስትያን ዝተደብረት ጓል 3 ወርሒ ውላዳ ዝደብረት መኪና ተረኺባ። እዛ መኪና እዚኣ ድማ ሲሊቨር ዝዓይነታ ምዃና ተፈሊጣ ነዛ መኪና ድሕሪ ኣለሻ ድማ እቲ ሰብኣያ ይሕዛ ከም ዝነበረ የንቀሳቐሳ ከም ዝነበረ እዩ ተረጋጊጹ። ነዚ እዩ ድማ እቲ ሰብኣያ ክትሓዝ ከም ዘለዎ ኣብቲ ግዜ ንሱ ዝተወሰነ ነገር ግን ሎሚ ድማ ጥንክር ብዝበለ መልክዑ ብዛዕባ እቲ ሰብኣያን ብዛዕባ ቅትለታን ዝደምደምዎ መብርሂ እዚ መብርሂ እዚ ድማ ብጣዕሚ ብዝገርም መልክዑ ክብራ ሰማዕትና ሎሚ ናፍቲ መዓስከር ብምኻድ ኣብቲ መዓስከር ድማ እንፈልጥ ኢና ዝብሉ ሰባት እዮም ኣዘራሪቦም ዘለው። እቶም ሰባት ድማ
ምስ ሰብኣያ ጽቡቕ ከም ዝነበረት ነገር ግን ኣብ ዝተወሰነ መዓልታት ፍላይ ድማ ኣብዚ ክልተ ወርሒ ጽቡቕ ከም ዘይነበሩ እዮም ገሊጾም ዘለዎም። እዚ ክኸውን ዝኸኣለ ድማ ድሕሪ ምውላዳ እዩ እዚ ሓድሽ ነገር ኣብ መንጎኦም ዝተፈጠረ እናበሉ ዝገልጹ እንትኾኑ እቶም ኣብቲ ማዓስከር ዝርከቡ ጓል 3 ወርሒ ህፃን ከም ዝነበራታ እውን ዝሓበሩ እንትኾኑ ኣብቲ ሓደጋ ዝፍጸመሉ ሰዓት ካብቲ ማዓስከር ዝወጹውን 3 ሰባት ተታሒዞም ኣለዉ። ካብቶም 3 ድማ ሓንቲ ጓልን 2 ደቂ ተባዕትዮን ተባሂሎም ሎሚ ተፈሊጦም ኣለዉ። እምበኣርከስ ኣብቲ ግዜ ንሱ ማለት እውን ካብ ሰንበት ናብ ሰኒ ዘጽብሕ እዩ እዚ ሓደጋ እዚ ዝተፈጸመ። ኣብቲ ግዜ ንሱ ብዝተገበረ መጽናዕቲ ድማ እቲ ኣፍቃሪያ ወይ ድማ በዓል ገዛ ዝበሃል እውን ደሃዩ ከም ዝተሰኣነ እዩ ተፈሊጡ። እምበኣርከስ ናይዞም 4 እዚኦም ሰባት ደሃይ መጥፊኦም ናይዛ ሓፍትና እዚኣ ቅትለት ወይ ድማ ኣመዋውታ ኢድ ኣለዎም እናተባሃለ ብማሕበራዊ ሚድያ እውን በቶም ናይ ሕጊ ኣካላት እውን እንዳተጻሓፈን እንዳተነገረን እዩ ዝርከብ ማለት እዩ። ካብዚ እምበኣርከስ ዝነበረ ጥርጣሬ ማለት እውን ኣነ መሓዛያ ዝበለት ኣብቲ ማዓስከር ዝተረኸበት እውን ምስታ ሓንቲ ጓል ማለት እውን ካብቲ ማዓስከር ዝጠፍአት ርክብ ከም ዝነበረ እያ ሎሚ ተፈሊጡ ዘሎ። እታ ኣብ ማዓስከር ዝነበረት ምስቲ ኣፍቃሪያ ርክብ ዝነበራ ድማ ኤርትራዊት እንትኸውን ካብ ትኸይድ 2 ዓመታ ዝገበረት እንትኸውን እዛ ሰብ እዚኣ ድማ ምስቲ ኣፍቃሪያ ርክብ ከም ዝነበራ እዛ ሓፍትና እዚኣ ግን ብዘይ ምፍላጣ እያ ናብዚ ህውከት እዚ ኣትዋ እናበለት እዛ ማሓዛኣ ነቶም ናይ ሕጊ ኣካላት ዝሃወተ ቃል ይኸውን ማለት እዩ። እቶም ናይ ሕጊ ኣካላት ድማ ነዛ ማሓዛኣየ ባህሊት ንሒዞም ናብ ገዛ ኸይዶም ኣብቲ ትነብረሉ ዝነበረት ድሕሪ ምኻድ ድማ ኣብቲ ገዛ ዝነበረ ኣቑሑ ናይ ሰብኣያ ወይ ድማ ናይቲ ኣፍቃሪኣ ዝበሃል ከም ዘየለ ካሊእ ንብረታት እውን ከም ዘይጸንሑም እዮም ሓቢሮም ዘለዉ። እምበኣርከስ ነዚ እዩ ድማ እቲ ሒዞም ዝነበሩ ወይ ድማ ጀሚሮም ዝነበሩ ኣለሻ ሰብኣያ ትርር ብዝበለ መልክዑ ክትሓዝ ከም ዘለዎን ናብ ጀርመን ክመጽእ ከም ዘለዎን እዩ ሎሚ ገሊጾም ዘለዉ። ማለት እውን ቅድሚ ሕዚ ብዝገበርዎ ተፍቲሽ ኣብ ፈረንሳይ ተታሒዙ እናተባሃለ ከም ዝነበረ ዝፍለጥ እዩ። ሕዚ ድማ እዚ ገበነኛ እዚ እሱ ምዃኑ ተፈሊጡሎ። ካብኡ ብተወሳኺ ድማ ብሰንኪ ዓርካ ማለት እውን ንኡ ተፍቅሮ ሰብ ስለ ዝተረኸበት እያ እሳቕቲላታ ዘላ እውን እናተባሃለ ብዝተፈላለየ ድምደመታት እናተመሓላለፈ እዩ ዘሎ። ፍላይ ድማ ነቱ በቶም ኤርትራውያን ማለት እዩ እዚ ገበንዚ ክፍጸም ዝገበረ ካውሱ ብላዕሊ እዛ ሰብ እዚኣ እያ ናውል ነታ ኣብ ማዓስከር ዝነበረት ነገር ግን ሕዚ ደሃያ ተሳኢና ዘላ ንሳ እያ እናበሉ እዮም ዝርከቡ ማለት እዩ። ክቡራት ሰማዕትናስ ብሓፈሻ ናይዛ ሓፍትና እዚኣ ኣቃታትላ ብጣዕሚ ሕማቕ ዝኾነ ፍጻመኒ ተፈጺሙ 2 ኢድ ጥራሕን ተረኺባትን ካልኦት ኣካላት እስካብ ሕዚ ኣይተረኸባን ዘለዋ። ስለዚ ድማ ፖሊስ እቲ ጀርመን ሎሚ ላፍቲ ማዓስከር ብምኻን ካሊእ ሓበሬታን ከምኡ ድማ ኣብቲ ግዜ ንሱ ወይ ድማ ሓደጋ ኣብ ዝፍጸመሉ እዋን ዝጠፍኡ ሰባት እውን ሎሚ ተጸኒዖም ኣለዉ። እምበኣርከስ ካብዞም ዝጠፍኡ ሰባት ድማ ሓንቲ ኣፍቃሪቱ ነይራ እናተባሃለ እውን ይግለጽ ኣሎ ሳው ነገር ግን እዞም ሰባት እዚኦም እውን ብሕጊ ከም ዝእለሹ እዮም ሎሚ ተመሓላሊፉሎም ዘሎ። ካብቲ ማዓስከር ካብ ዝጠፍኡ ሰሙኖም ኣቁፂሮም ኣለዉ። ልክዕ ናይዛ ሓፍትና እዚኣ ህይወት ካብ ዝጠፍእ ሰሙን ዘቁፀረ ማለት እዩ። እምበኣርከስ እቶም ናይ ሕጊ ኣካላት ነቲ ሰብኣያን ነቶም ሰባት እዚኦም እውን ብጥብቂ ከም ዝደልዮም እዩ ሎሚ ኣብቲ መግለፂኡ ኣውፅኡ ዘሎ ማለት እዩ። ክቡራት ሰማዕትና እምበኣርከስ ንዝነበረና ጻንሒት ካብ ልቢ እናመስገና ሰላም ተናንዓኹም።